سلام كم تمسيز خبركم تغطى التلفون إير تي في باقوس أزرا إيرترا ساعة شعات تغينو نلومي سنبت كلت نحساز تلالو هاجراون زينا حيزلكم قريبة زلخ الشام تولدي نمكتالكم بخبرنا عدمكو بغندر استاد زينا أفلم أبزو أقاش باركان تفتات كرنتا وحرشا بتصبو السلاسل أب دوبا غيح بحرية أب أقل بلوت حكمنا عيني زمسكن عبيد تمزقيبو أبزو عن سبا بركتو من سياتا بممكات كوفيد 19 تموقسو أب لاتين أمريكا بكورونا فيروس نايز موتو تغلال سبات قصري لعلخل تميت الشحبة منقست أفغانستان لعل سلستميت توسختي أبالات طالبان نتسعى كم زلغة تقلتو أب هندي 86 سبات زي حقاو بحلاو مستسات يوم كم زموتو تقالي لوم زبن أب زسفحة كبابيتات هاجرنا مدنقواي كراماتكوا انت قاتمه كاب مفارق ورح حملة زجمرة زنابقن ننوح زبالة قزي كغتصل كم زخيليو تنبيت زلوم أب زوباقاش باركا دما مزلو تسفو كراماته نتفتات كرمتا وحرشا بتصبق السلاسل اللوم وكيل إيرينا أكال مبرهتون زدالو زينا وتصبتصاب ليديا تخل مريم أبز سفح كفال زوباقاش باركا مس مدنوغاي زناب زحتي لوزت أنحى نتفتات كرمتا وحرشا كاب موداتا ورحا حملة جميرو بلعل نهاري سلاسل اللوم أبج أنفر مينستر حرشا زوباقاش باركا حلا فيلم زراتي أتو نقاس هابتا ميكايل نيرينا بزحبا حبريتا أبزع متزي بدرجة زوبا كلتم 240 هكتار أكال تراتاتن نايك أزرقتن كزرعتا وطينو كم زنبرة انتخونا جن بسنك سقات لبدا كورونا فيروسن مدنوغاي زنابن بمتأنو سلست سناخلة كنك كم زخقل بمحبار حرصوت نتجميرو زلو تسفو كرامات بقبو نغتك أملو مسوقتي كارادومو كم زلو قليتوم وانزي محرس كنود يزقبا نيرو بزغونا جن دنقاي ناي ماي زنابن محبراو مرحا أخون كالق زناي كورونا محرس كاب 500 تاويتن لعلي أي كدنا لنا جين محرس يقصل يدلو نكونتات زناب بزملكة دما أتو نقاسي أب موداتا ورح قنبت حلف يلو دحن عاقن زنبرو زناب دحر من مزقابو دارقا ورح سنة بملؤون لعل فرق ورح حملن جن أبز سفح كبابيتات كم زي واقع كاب سالساي سمون ورح حمل جميرو جن بزرقحن عاقنن تسفازه بزناب أب كله كبابيتات يحرم كم زلو قليتهم هزبي بياتاو أجاباب كمون بناولكن منجستن تراكترات تدعيمو أبنطف محرس كم زلو اتن بمنجستي استمدبات تراكترات دما بواغان أسالتون زحاش أقلقلوت زهباب مخانن هزبي بهانك أوتا كم زتبين بمبرح لوم زبنجن أبر اسم الدنوغاين وحدوين كم زلوان أرديوم شفنا تراكترات أزي أقداسي كم خانو تراكترات كلوانا خم زلوان مخنياتو مس زلو زي من قصاصون تناي ولقي كم تزدلي كعمالو سلازي كلا ولا انت توافيرن ون نتهزبي لعقمو كفليت كخفلا سلازي كلا طلب ناي تراكتر منغستي ازي اقداسي سجي ناي قلي كساب حد شح كاب شوعتك كساب حد شح عند حرسات دلوت ناي منغستي جين 300 اوخاي نسعات مالتي أتو نقاسي أب موداتا أب كرنا أفريقيا مزرلو تنبيع زناب كرامات ننوح زبالة جزيك قلتل تثبيت سلازقبر حارس صوت كي تربشو نتفتاتهم كقلتلو زاقيت زي زرقو دما أب حتصير اوان زاخلو عزرقت كمرتو بممكر تريو عم بتأخي قاتم كتالي مكتتالن كوليلاتاتن كزوترو أزهاخيروم مس ماي زت أساسر سلازقونتي نتفتاتنا ماي ناي مهلاو تقلون دحان زقونا أنفت ويدو ما تسفى سلازلو يتي محرس سبا محرسوس كحرسو تسفاه قرصون يبلومني تي وقتي نايزري اوريدي درجه مترشتا قدنا نخيس لزلنا تي قلطف زري نخزرو دمعدم مالتي أبزو باقاش باركا بكرمتاو زناب زلمع عسات 400 هكتار كهلون كلا عمتاوي زلمع جن عسات 200 هكتار مخانو كابت انفر مينستر حرشات زوبات زترغب حبريتا ينتر أب دوبا قيح بحري أب عقم سبن مسارحيتاتن بزتقبرت عرن زت خايدة قوسقاساتن أبا قلقلوت حكمنا عيني زمسجن عبيد كمزقب كم التخالة كابت زوبا زترخ بحبريتا ينتصر نتصب وكيل إيرينا أحمد دان محمد أرن عنداي
أبزوبا دبوباوي قيح بحري أقلقلت حكمنا عينين مسفحن تتقامنت ህዝቢን ምዕባይን ዝተኻየደ ጻዕርን ጎስጓሳትን ጽቡቕ ውጽኢት ይርከቦ ከም ዘሎ ተገሊጾም ኣብ ሆስፒታል ዓሰብ ኪላ መጥባሕቲ ሓበላ ነርስ ገብረ ኃይለ ሚካኤል ኣብቲ ሆስፒታል ብውስን ዓቕሚ ዝተጀመረ ሕክምና ዓይኒ ኣብዚ እዋን እዚ መጥባሕቲ ሓበላ ስራሓት መነጽር መርመራን ሕክምናን ንተመላለስትን ደቂሶም ዝሕከሙን ዘጠቓልል ኣገልግሎታት ከም ዝወሃብ አብሪሆም ኣብ ቀዳማይ መንፈቕ ናይ ዓመት እዚ ቁጽሪ ደቂሶም ዝተሐከሙ መስናይ ዝሓለፈ ዓመት ተመሳሳሊ ግዜ ክነጻጽርን ከሎ ብ100 ሚእታዊት ከም ዝዓበየ 60 ሚእታዊት ካብኦም ድማ ናይ ሓበላን ካልእን መጥባሕቲ ከም ተገብረሎም ዝሓበረ ነርስ ገብረ ተሰሪሑ ዝተዓደለ መነጽር ዓይኒ ድማ ብ112 ሚእታዊት ከም ዝዓበየ አብሪሆም ንኩነታት ጥዕና ዓይኒ ተምሃሮ ብዝምልከት ድማ ልዕሊ 11,000 ተምሃሮ ዝተሳተፎ ናይ ኣስተምህሮን ተፍትሽን መደብ ከም ተኻየደ ነቶም ናይ ዓይኒ ደኻም ዝጸንሖም 89 ተምሃሮ ብነጻ መነጽር ከም ተዓደለ ነርስ ገብረ ብተወሰኸ ገሊጾም ኪላ መጥባሕቲ ሓበላ ነርስ ገብረ ኃይለ ሚካኤል ኣብ መወዳእታ ኣብ ዓቕሚ ሰብን መሳርሒታትን ዝተገብረ ዕቤት ኣብ ብቕዓትን ስሉጥነትን ዝህቦ ኣገልግሎት ዓብይ ኣስተዋጽኦ ከም ዝነበሮ ብምሕባር አገልግሎት መጥባሕቲ ዓይኒ ዝህቦ ክፍሊ ንኹሉ ዓይነታት መጥባሕቲ ዘገልግል ብምዃኑ መፍትሒ ክናድየሉ ተማሕጺኑ ኣብ ዞባ ዓንሰባ ኣፍልጦ ህዝቢ ኣብ ኣጋባት ምምሕልላፍን ምክልኻልን ኮቪድ-19 ኣብ ምብራኽ ከምኡውን ማሕበራዊ ምርሓቕ ኣብ ትካላት ማሕበራዊ ኣገልግሎት ንምርግጋጽ መንእስያት ዝምስገን ኣበርክቶ ይገብሩለዉ እቶም ኣብ ኩለን ዞባታት ብንቕሓትን ብወለንታን ዝነጥፉ ዘለዉ መንእስያት ህዝቢ ኣብ ዝእከበሉ ከባቢታት እናተረኽቡ ብዛዕባ ኣገዳስነት ማሕበራዊ ምርሓቕ ኣስተምህሮ ይህቡን ነቲ ሕማም ኣብ ምክልኻል ኣስተዋጽኦ ይገብሩን ከም ዘለው ክፍለጥ ተኻኢሉሎም ዝገብሮ ዘሎ አበርክቶ ዜግነታዊ ግዴታ ምዃኑ ዝጠቐስቶም መንእስያት ምትሕብባር ህዝቢ ብሓፈሻ ናይ ትካላት መንግስቲ ድማ ብፍላይ ከይፍለዮም ኣዘኻኺሮም ንሳቶም ኣስዒቦም ኣብዚ ግዜ እዚ ኣፍልጦ ሕብረተሰብ ኣብ ሕማም ኮሮና ኣጋብ ምክልኻሉን በሪኹ እኳ እንተሎ ኣብ ትግባረ ግን ብፍላይ ኣብ ትካላት ጥዕና ሓሊፉ ጥሕሰት ስለ ዝርአ ህዝቢ ብብዝሒ ኣብ ዝእከበሉ ትካላት ማሕበራዊ ኣገልግሎት ብቐንዱ ድማ ትካላት ጥዕና ማሕበራዊ ርሕቀት ብጥብቂ ከም ዝሕሎ ንምግባር ይዓዩ ከም ዘለው ገሊጾም ኣብ ጨንፈር ሃማማት ዞባ ዓንሰባ ሓላፊት ፕሮጀክት ሻምላ ገብረ ኺዳን ብወገና እቲ ብመንእስያት ዝካየድ ዘሎ ወለንታዊ ንጥፈት ቀንዲ ዕላምኡ ምውሓስ ድሕነት ህዝብን ሃገርን ምዃኑ ብምጥቃስ ምትሕብባር ሕብረተሰብ ከይፍለዮም ተላብያ ب30 حمله أب كبسها بزهرة برتوع زناب روبالاባ ካብ ንቡር ንላዕሊ ብምምልኡ ኣብ ዝሓለፈ ኣዋርሕ ብጉልበት ሰብን ኣብ ዕርን ዝተሃንጸ ዓግማት ቅንጻል ጻውራን ደበረትን ምስ መከፋፈሊታቱ ከም ዝዓኖ ወኪል ኤሪና ሓቢሩም በዚ ዘጋጠመ ሓደጋ ኣብ ሕርሻው መዓላ ክውዕል ዝግብኦ ዝነበረ ወሓይዝ ናብ ሩባ ናብ ባሕሪ ይፈስስ ብምህላው ክለምዕ ዝነበሮ 1550 ሄክታር ሓደጋን ጸላሊዎ ከም ዘሎ ምምሕዳር ንስ ዞባ ሽዕብ ገሊጹም ኣብ ሰሜን መንሸብ ዝርከብ 125 ሜትሮ ዝነውሓቱን 800 ሄክታር ዘስትን ዓግም ቅንጻል ሙሉእ ብሙሉእ ክድምሰስን ከሎ 250 ሜትሮ ነውሓት ዘለዎ ዓግም ደብረት ድማ ናይ 9 ሜትሮ ጉድጓድ ፈጢሩ ከም ዘሎ እቲ ሓበሬታ የነጽር ሓረስቶት ሽዕብ ኣብ ዝሓለፈ 3 ኣዋርሕ ዓቕምታቶም ኣዋሃይዶም ነቲ ዓግማት ንምጽጋን ሰፊሕ ማእተታዊ ስራሓት እኳ እንተካየዱ እቲ ዝወረደ ወሓይዝ ኣዝዩ ብርቱዕ ስለ ዝነበረ ኣብ ልዕልቲ ዓግማትን ሕርሻታቶምን ገዚፍ ፍግረ መሬት ፈጢሩ ከም ዘሎ ዝሓበረ ምምሕዳርትን ዞባ ህጹጽ ናይ ማሽነር ደገፍ ከም ዘድሊ ኣዘኻኺሮም እዚ ከምዚ ኢሉ እንከሎ ኣብ ምምሕዳር ከባቢ ገድገድ ዝርከብ ዓግማት ብደገፍ ማሽነሪ ስለ ዝተደላደለ ሕርሻታት ዳርጋ ብሙሉኡ ጽቡቕ ሰትዩ ንኽዝራእ ተዳልዩ ከም ዘሎ ክፍለጥ ተኻኢሉሎም ኣብ ውሽጢ ሃገርን ወፃእን ዝነብሩ ንመንበርን ትካላትን ዝኸውን ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ክራይ ገይሮም ንዝተዋሃደ ዜና ሳምሶም ሃይለ ካርቦይ ኣብ ውሽጢ ሃገርን ወፃእን ዝነብሩን ንመንበርን ትካላትን ዝኸውን ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ክራይ ገይሮም ጸብጻብ ምምሕዳር ዞባ ማእከል ከም ዘነጽሮ ኣብ ምምሕዳር ወክድባ ተቐማጢ ሽወደን ኣቶ ተኽለሰንበት ዕቁባ ስላሴ ንሰለስተ ተኻረይቲ ናይ ሓደ ወርሒ ኣቶ ገብረዝጋብሔር ገብረስላሴ ንክልተ ተኻረይቲ ናይ ክልተ ወርሒ ኣቶ ረዘና ኣረፈ ንሓደ ተኻራይ ናይ ክልተ ወርሒ ኣቶ መሃፀን በረኸት ኣብ ንሓደ ተኻራይ ናይ ክልተ ወርሒ ኣቶ ዕቁባ ገርግሽ አብርሃም ንሓደ ተኻራይ ናይ ሓደ ወርሒ ገነት ተኽለ ንሰለስተ ተኻረይቲ ናይ ክልተ ወርሒ
ሃብተጋብር ሚካኤል ንሓደ ተኻራይ ናይ 3 ወርሒ ስሙህ ጥቀስ ዘይደለየ ንሓደ ተኻራይ ናይ 2 ወርሒ ጸጋይ ወልደርፓኤል ን3 ተኻራይቲ ናይ 1 ወርሒ ተቐማጣ ኣሜሪካ ግርማይ ተስፋጋብር ንሓደ ተኻራይ ናይ 2 ወርሒ ስሙህ ጥቀስ ዘይደለየት ንሓደ ተኻራይ ናይ 2 ወርሒ ኣቶ ሳምሶን ኣፈወርቂ ን2 ተኻራይቲ ናይ 1 ወርሒ ስሙህ ጥቀስ ዘይደለየት ንሓደ ተኻራይ ናይ 4 ወርሒ ስሙህ ጥቀስ ዘይደለየ ን4 ተኻራይቲ ናይ 1 ወርሒ መምህር ጸጋይ ተወልደ ብርሃን ን8 ተኻራይቲ ናይ 2 ወርሒ ተቐማጢት ጀርመን ሻሎም ገብረ ህይወት ን2 ተኻራይቲ ኮሮና ካብ ሃገርና ክሳብ ዝጠፍእ ተኻ ሃይለ ን2 ተኻራይቲ ናይ 2 ወርሒ ልዑል ቀሻ ሃብተ ስላሴ ድማ ንሓደ ተኻራይ ናይ 1 ወርሒ ክራይ ገዛህ ሓዲጎምሎም ኣለዎም ብተመሳሳሊ ኣብ ምምሕዳር ንዞባ ዕዳጋ ሐሙስ ወይዘሮ ፋና ሃብተ ማርያም ንሓንቲ ተኻራይት ናይ 2 ወርሒ ወይዘሮ ኣበባ ኣርኣያ ንሓደ ትካል ናይ 2 ወርሒ ኣብ ምምሕዳር ንዞባ ፐራዲዞ ተቐመጥቲ ሽወደን ወይዘሮ ዘውዱ ክብሮም ወይዘሮ ትብለጽ ክብሮምን ወይዘሮ ኣልጋንሽ ክብሮምን ን11 ተኻራይቲ ነናይ 3 ወርሒ ተቐማጦ ጀርመን ኣቶ ዘካርያስ ነጋሲ ምስ በዓልቲ ቤቱ ወይዘሮ ወይኒ ጴጥሮስ ን8 ተኻራይቲ ናይ 3 ወርሒ ተቐማጦ ኖርዌይ ኣቶ በየነ ሃይለ ን5 ተኻራይቲ ናይ 2 ወርሒ ተቐማጦ ዓዲ እንግሊዝ ኣቶ ገብረ መስቀል መዓሾ ምስ በዓልቲ ቤቱ ወይዘሮ ንግስቲ በርሄ ንሓደ ተኻራይ ናይ 2 ወርሒ ተቐማጦ ሽወደን ኣቶ ሓይለ ኣብ ተስፋይ ምስ በዓልቲ ቤቱ ወይዘሮ ክብራ ወልደ ሚካኤል ንሓደ ተኻራይ ናይ 2 ወርሒ ስድራ ነፍሲሄር ዮሴፍ ገብረ እንድሪያስ ን4 ተኻራይቲ ናይ 2 ወርሒ ኣቶ ወልደ ኣብዑ ቁባጽየን ን6 ተኻራይቲ ናይ 1 ወርሒ ስድራ ነፍሲሄር ብርሃን ሃይሉ ን1 ተኻራይ ናይ 3 ወርሒ ወይዘሮ ለተ ብርሃን ተወልደ መድህን ንሓደ ተኻራይ ናይ 2 ወርሒ ከምኡውን ኣቶ መልኣክ ኮብርሃ ን3 ተኻራይቲ ናይ 2 ወርሒ ሕድገት ገይሮምሎም ኣብ ምምሕዳር ከባቢ ሓውታ ድማ ተቐማጦ ጀርመን ኣቶ ገብረ ህይወት ሃብተ ማርያም ምስ በዓልቲ ቤቱ ወይዘሮ ለተ ኺዳን ተስፋይ ን4 ተኻራይቲ ናይ 1 ወርሒ ኣብ ምምሕዳር ንዞባ ኽርያ ወይዘሮ ኣመተ ግደ ን7 ተኻራይቲ ናይ 1 ወርሒ ስማህ ጥቀስ ዘይደለየት ነባሪት ምምሕዳር ከባቢ ገዛ ዑበል ን6 ተኻራይቲ ናይ 2 ወርሒ ተቐማጦ ኣሜሪካ ኣቶ ዘካርያስ ወልደኣብ ምስ በዓልቲ ቤቱ ወይዘሮ ፍሮወይኒ መብራህቱ ን2 ተኻራይቲ ናይ 4 ወርሒ ተቐማጢት ዓዲ እንግሊዝ ኑርያ ዑመር ንሓደ ተኻራይ ናይ 2 ወርሒ ተቐማጢት ኣሜሪካ ወይዘሮ ኣበባ ነጋሽ ንሓደ ተኻራይ ናይ 1 ወርሒ ወረስቲ ነፍሲ ሄራት ኣቶ ኣስፋሃ ገብረኣብን ይሕደጋ ኣባይን ን2 ተኻራይቲ ናይ 2 ወርሒ ሕድገት ክፍሊት ክራይ ገይሮም ኣለዉ ዜና ውሽጢ ሃገር ዝኽትካተሉ ጽናሕኩም ነይሩ ክብራት ተዓዘብትና ድሕሪ ዝሓጻር መሰጋገሪት ዝቐርብ ኣህጉራዊ ዜና እዩ ምክታን ቅጽሉ ተጊምና ብኽብሪ ንዕድም ኣብ ሃገራት ላቲን ኣሜሪካ ብኮሮና ቫይረስ ናይ ዝሞቱ ጠቕላላ ሰባት ቁጽሪ ናብ ልዕሊ 200,000 ከም ዝዓረገ ጸብጻባት ጥዕና ሓቢሮም ልዕሊ 70 ሚእታዊት ካብቲ ኣሃዝ ኣብ ብራዚልን ሜክሲኮን ከም እተመዝገበዮም እቶም ጸብጻባት ዝጠቕሱም ኣብ ብራዚል በትለበዳ በጠቕላላ ኣስታት 94,000 ኣብ ሜክሲኮ ድማ ልዕሊ 47,000 ሰባት ከም ዝሞቱ ይግለጽ بمسارات ጸብጻባት ጥዕና ብደረጃ ዓለም ብኮሮና ቫይረስ ናይ ዝሞቱ ሰባት ቁጽሪ ልዕሊ 18 ሚልዮን ናይ ዝተለኽፉ ኸኣ ኣስታት 700,000 በፂሕሎም ነቲ ለበዳ ንምግታእ ዝሕግዝ ክታበት ንምዕባል ዝካየድ ዘሎ ኣህጉራዊ ጻዕሪ ዛጊት ዝጥቀስ ውፅኢት ኣይተረኽቦን ለበዳ ኮሮና ቫይረስ ኣብ ወርሒ ታሕሳስ 2019 ከም እተኸስተን ብቕልጡፍ ናብ መላእ ዓለም ከም እተላብዐን ይግለጽ መንግስት ኣፍጋኒስታን ልዕሊ 300 ተወሰኽቲ ኣባላት ጣሊባን ነፃ ከም ዝለቐቐ ማዕከናት ዜና ንሰብ መዝተ ሃገር ብምጥቃስ ኣቃሊሐን እቲ ስጉምቲ መልሰ ግብሪ ናይቲ ጣሊባን ዝወሰዶ ግዝያዊ ተኹስ ናይ ምቁራጽ ተበግሶ ምዃኑ መንግስት ኣፍጋኒስታን ኣፍሊጡም እቲ መንግስቲ ነቲ ዕጡቕ ጉጅለ ጣሊባን ብምኽንያት ዒላላ ልሕድሓ ዝወሰዶ ንሰለስተ መዓልትታት ዝጸንሕ ተኹስ ናይ ምቁራጽ ስጉምቲ ብእወታ ብምቕባል ክልታው ዝርብ ባይታ ከጣጥሕ ዘለዎ ተስፋ ምግላጹ ይዝከር እቲ ስጉምቲ ክሳብ 2 ሓሰት ጸኒዑ ከም ዝወዓለ ጸብጻባት ሓቢሮም ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ድሕሪ ዝተኸተመ ስምምዕ ሰላም መንግስቲ ኣፍጋኒስታን ብጠቕላላ 4,900 ኣባላት ዕጡቕ ጉጅለ ነፃ ከም ዝለቐቐ እዩ ዝግለጽ እቲ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ኣሜሪካ ሰራዊታ ካብ ኣፍጋኒስታን ክትስሕብ ጣሊባን መጥቃዕትታት ክቋርጽ ከምኡውን መንግስቲ ኣፍጋኒስታን እሱራት ጣሊባን ክፈትሕ ዝብል ነጥብታት ይርከቦም ኣብ ህንዲ ኣብዚ ሳልስት እዚ 86 ሰባት ዘይሕጋዊ ባህላዊ መስተ ድሕሪ ምስታዮም ከም ዝሞቱ ካብቲ ከባቢ ዝተፈነወ ዜና ኣረድዮም እዚ ኣብ ክፍለ ሃገር ፑንጃብ ዘጋጠመ ተርእዮ ኣብ ህንዲ ኣብዚ ዓመት እዚ ካብ ዘጋጠመ ተመሳሳሊ ሓደጋ ዝዓበየ ሰብኣዊ ክሳራ ዘውረደ ኮይኑሎም
ፖሊስ ህንዲ ኣብቲ ገበን ኢድ ከም ዘለዎም ዝገለጾም ብርክት ዝበሉ ሰባት ኣብ ትሕቲ ቀይዲ ከም ዘእተወ ሓቢሩ ኣብ ህንዲ ዓመታዊ ብገምጋም ኣስታት 1000 ሰባት ዘይሕጋዊ ባህላዊ መስተ ብምስታይ ከም ዝሞቱ ጸብጻባት ይገልጹ በቲ ተርእዮ ኣብ 2019 ልዕሊ 200 ሰባት ህይወቶም ከም ዝሰኣኑ እቶም ጸብጻባት ብተወሳኺ ይጠቕሱ نلوم سنبت كل تنحسه مشت استرالو زينة ومستند أو سزازي ملا مشت